ንዓኻትኩም ለይኮነ ንመን? ሎሚ እውን ዋጋ ቆርቆሮን ቦሎፎንን፣ ቅድሚ ቦሎፎን ምስራሕና እንጥቀመሉ ሞራለ፣ ብተወሳኺ እውን ሲሚንቶ፣ ሓሸዋን ጸጸርን ሒዘ መጺአ ኣለኹ። እስካዕ መወዳእታ ምሳይ ይኹኑ። እዚ ጸብጻብ እዚ ንዕለት 19 ወርሒ 3 2017 ዓመተ ምህረት እዩ። ሓድሽ ናይ ሎማዓንቲ ማለት እዩ። ስለዚ እስካዕ መወዳእታ ረኣይዎ እዚ ቪድዮ ማለት እዩ። ኩለኹም ግና 70 ፐርሰንት ተኣኽሉ ሰባት ማለት እዩ ሰብስክራይብ ከይገበርኩም ኢኹም ትርእይዎ ኣለኹ እዚ ቪድዮ እዚ። ስለዚ እዚ ጸብጻብ እዚ ዋጋ ንምቕራብ ብዙሕ ኮተትና ድኻም እዩ እኒአዎ ማለት እዩ። ሰብስክራይብ እናገበርኩም ላይክ እውን ሓዊስኩም ኣብ ጎንኻ ኣለኹ በሉኒ። ጥቕሙ እዚ ቻናል እዚ ኩሉ ግዜ ካብ ሶኒ ክሳብ ዓርቢ ዘሎ ጸብጻብ ናይ ዋጋታት ዘቕርብ ቻናል እዩ። ክትገዝኡ ኮነ ክተማኽሩኒ ትደልዩ ድማ ስልከይ ኣብ ናይ መጀመርያ ኮሜንት ከቕምጠልኩም እያ። ደዊልኩም ከተናግሩኒ ከተማኽሩኒ ትኽእሉ ኢኹም። ስለዚ ብናይ ሲሚንቶ ዋጋ እንትንጅምር ንዕለት 19 ወርሒ 3 2017 ዓመተ ምህረት ዋጋ ሲሚንቶ ንርኣ። ካብ ትማሊ ለውጢ ምንም የብሉ። ሎሚ እውን 1480 ኣሎ። ትማሊ እውን ብተመሳሳሊ 1480 እዩ ዘሎ ማለት እዩ። ሜይቢ ካብ ሶኒ ወይ ናጋ ለውጢ ክፈጥር ይኽእል እዩ። ንሎማዓንቲ ግና ንዕለት 19 1480 እዩ ዘሎ ማለት እዩ። ኣብኡ ከለኹ ግን ክነግረኩም ዝደሊ ነገር፣ ኣብ ኮሜንት ክቐርበልኩም ትደልይዎ ነገር ተሃልዩ ጸሓፉለይ። ምንም ችግር የብሉ፣ ከይዳ ጠይቓ ክቐርበልኩም እየ ማለት እዩ። ስለዚ ዋጋ ሲሚንቶ እዚ ካብ በልና ቀጺልና እንሪኦ ድማ ዋጋ ቦሎፎን ኢና ክንርኢ ማለት እዩ። ስለዚ ቦሎፎን ክልተ ዓይነት ደረጃ ኣለዎ። ቀዳማይን ካልኣይን ተባሂሉ ይስራዕ ማለት እዩ። ከም ንፍለጥ ብካሬ ይሽወጥ ቦሎፎን ማለት እዩ። ንካሬ ተባሂሉ ይሽወጥ። እቲ ካልኣይ ደረጃ ቦሎፎን ኣብዚ ኸዚ ሰዓት ዝሽወጠሉ ዘሎ ዋጋ 370 እዩ ማለት እዩ፣ እዩ ዝሽወጥ ዘሎ። እቲ ቀዳማይ ደረጃ ዝበሃል ድማ 380 ይሽወጥ ማለት እዩ። ካብ ድኳን ናብ ድኳን ክፈላለ ይኽእል እንዲ ዋግኡ። በቃ ካብ ረኣኽዎ ተኾይኑ ግና 370 እና 380 እዩ ዝሽወጥ ዘሎ ማለት እዩ። እና ከም ትሪእዎ ዘለኹም ብጣዕሚ ደስ ዝብሉ ከለራት ኣማራጫት እኒእዎም፣ መሪጽኹም ምእዛዝ ትኽእሉ ኢኹም ማለት እዩ። እዚ እኳ እቲ ቪድዮ ከዘጋጅየልኩም ተለኹ ብውሽጢ ስቶር ለቕመጥዎ ነይሩ። እዚ ንሳምፕል እዮም ደገ ኣውፂኦሞ እኒአው እምበር ኣብ ውሽጢ ኣትዩ ብጣዕሚ ኣትዩ ነይረ። ብጣዕሚ ሓሪፍ ሓሪፍ ዝኾነ ናይ ከለር ኣማራጭ እኒኦ። ተደሊኹሞም ስልኮም ክቐምጠልኩም ይኽእል እያ። ክተናግርዎም ክትገዝኡ ትኽእሉ ኢኹም ማለት እዩ። ስለዚ እዚ ዋጋ ቦሎፎን እዚ ካብ በልና ቅድሚ ቦሎፎን ምግጣምና ሞራለ ዝበሃል ጣውላ የድልየና ማለት እዩ። ብዙሕ ሰባት እዚ ኣይፈለጥኹም እዩ፣ ገሪሙኒ እዩ። ኣብ ኮሜንት እናጠየቕኩም ነይርኩም። ቦሎፎን ቅድሚ ምስራሕና ሞራለ ዝበሃል ዝግበር ከም ኦም ዓይነት እኒኦ ማለት እዩ። ናይ ኣውስትራልያ ዕንጨይቲ እዩ። እሱ ቅድሚያ ዝግበር ማለት እዩ። ስለዚ ናይ ሞራለ ዋጋ ዝበሃል ማለት እዩ ኣብዚ ኸዚ ሰዓት ዋግኡ ደሓን ዝበሃል እዩ። ዓቐኖም ድማ ኣብቲ ቪድዮ ከም ትርእይዎ ዘለኹም 7 ብ5 እና 4 ብ5 ዝበሃሉ ዓቐናት እኒአዎ ማለት እዩ። 7 ብ5 እና 4 ብ5 ዝበሃሉ ዓቐናት እኒአዎ። እዚኦም ከም ትርእይዎም ዘለኹም እቲ ርጉድ ዝበለ ማለት እዩ፣ እቲ ረጒድ ዘሎ 7 ብ5 እዩ ዝበሃል። ዋግኡ ድማ 1130 እዩ ዝሽወጥ ዘሎ ማለት እዩ። እቲ 4 ብ5 ዝበሃል ድማ 640 እዩ ዝሽወጥ ዘሎ ማለት እዩ። እቲ ትርእይዎ ኣለኹም ኣብዚ ቪድዮ እቲ ቀጥን ዝበለ ማለት እዩ። እዚኦም ናይ ኣውስትራልያ ዕንጨይቲ እዮም፣ ብጣዕሚ ቆንጆ ዝበሃል እዮም ማለት እዩ። ስለዚ ኣብ ኮሜንት እውን እናጠየቕኩም ስለ ነበርኩም እያ ዝርዝር ኣቢለ ክናገረልኩም ደልየ እኒአኹ ማለት እዩ። ስለዚ ናይዚ ሞራል ዋጋ እዚ ካብ በልና ቀፂልና ድማ እንሪኦ ናይ ቆርቆሮ ዋጋ እዩ ማለት እዩ። ቆርቆሮ ኣብዚ ኸዚ ሰዓት ብሰለስተን ፈረቓን እና ብኣርባዕተን ፈረቓን ዝበሃል ኢና ክንርኢ ማለት እዩ። ዝተፈላለዩ ዓይነታት ቆርቆሮ ዓቐናት ኣለዉ። ንሎሚ ግና ብስሞም እውን ኣዋሽና ሰላም ዝበሃሉ ኢና ክንርኢ ማለት እዩ። እዚኦም ከም ዝጠየቕኹም መሰረት ተኾይኑ እዞም ካምፓኒ እዚኦም ወይ ድማ እዞም ናይ ሰላምና ኣዋሽ ዝበሃሉ ብጣዕሚ ቆንጆ ዝኾነ ቆርቆሮ ካብ ዘምርቱ ትካላት እዮም ማለት እዩ። ስለዚ ብጣዕሚ ብዙሓት ዓይነታት ቆርቆሮ ስማት ኣለዉ። ንሎሚ ግና ናይዚኦም ኢና ክንርኢ ማለት እዩ። ስለዚ ብሰለስተን ፈረቓን ኣዋሽ ማለት እዩ። ብሰለስተን ፈረቓን ዋግኡ 750 እዩ ዝሽወጥ ዘሎ። እና ብኣርባዕተን ፈረቓን ዝበሃል ድማ ሰላም ማለት እዩ። ሰላም ዝበሃል ብኣርባዕተን ፈረቓን ንዕለት 19 ወርሒ 3 2017 ዓመተ ምህረት ናይ ሰላም ብኣርባዕተን ፈረቓን ዋግኡ 1100 እዩ ዝሽወጥ ዘሎ ማለት እዩ። ብኣርክ እውን ዝበሃል እውን ኣሎ፣ ብኣርባዕተ ፈረቓይ ማለት እዩ። እሱ እውን ዋግኡ 950 ማለት እዩ። 950 እዩ ዝሽወጥ። ግና ኣዋሽ ዝበሃል ቆንጆ እዩ ብጣዕሚ ስለ ዝተባሃልኩ እያ። ናይ ዋጋ ናይዚ ኣዋሽ ብኣርባዕተ ፈረቓይ 1100 እዩ ማለት እዩ። ስለዚ ከም ረኣኹሞ ተኾይኑ ቆንጆ ዝበሃል ዋጋ እዩ ዝመስለኒ ዘሎ ኣብዚ ኸዚ ሰዓት። ቅድም ኢለ ካብ ጠይቆ ኸዚ ብጣዕሚ ኣቀናኒሶም እዮም ነጊሮምኒ ዘለዉ ማለት እዩ። እትደልይዎ ነገር ተሃልዩ ስልከይ ኣብ ኮሜንት ከቕምጠልኩም እያ፣ ደዊልኩም ክተናግሩኒ ትኽእሉ ኢኹም ማለት እዩ። ቀፂልና ድማ ኣብ መወዳእታ እንሪኦ ናይ ሓሸዋና ፀፀር ዋጋ እዩ ማለት እዩ። ሓሸዋና ጸጸር ኣብዚ ኸዚ ሰዓት ክትገዝእዎ ዘለኩም ሰዓት እዩ። ብጣዕሚ ቀኒስልኩም ዘሎ፣ ብጣዕሚ ሓሪፍ ዝበሃል ሰዓት ኸዚ እዩ ማለት እዩ። ናይ ዋጋ ሓሸዋ እንትንርኢ ንዕለት 17 ወርሒ 3 2017 ዓመተ ምህረት ዘሎ ዋጋ ማለት እዩ፣ ንሓደ ሲኖትራክ እስካብ 30,000 ይሽወጥ ኣሎ ማለት እዩ። ኣብዚኣ ገና ክትርድኡለይ ልደሊ ነገር ማለት እዩ፣ ከከም ሰዓቱና ከከም ቦትኡ ርሕቀት ይፈላለዩ። እዚ ክተስተውዕልዎ ዘለኩም ነገር ማለት እዩ። ሓንቲ ሓፍቲ ተላትን ነይራ ኣብ ኮሜንት፣ ኣነ ግና ብ28,000 እየ ገዚአ ነይረ፣ እስኻ ትብሎ ኣለኻ ግን ብ30,000፣ 32,000 ኢኻ ዋጋ ተቕርቦ ኣለኻ ኢላትን ነይራ። ግና ኣብዚኣ ትርድኡለይ ዘለኩም ማለት እዩ፣ ሰሙን ካብ ነገሩኒ እንተኾይኑ፣ ከም ቦታኹም ርሕቀትና ከምቲ ሰዓት ልገዛእኹሞ ብጣዕሚ ክፈላለ ይኽእል እዩ ማለት እዩ። ስለዚ ንሎማዓንቲ ግና ናይ ሓደ ሲኖትራክ ዋግኡ ሓሸዋ ማለት እዩ እስካብ 30,000 ይሽወጥ ኣሎ ኣብዚ ኸዚ ሰዓት ማለት እዩ። ናይ ዋጋ ጸጸር እውን እቲ ፍሩይ ዝበለ ማለት እዩ፣ እቲ ፍሩይ ዝበለ ጸጸር ንሓደ ሲኖትራክ እስካብ 28,000 ይሽወጥ ኣሎ ማለት እዩ። እዚ እውን ከም ቦታኹም ርሕቀትና ከምታ ሰዓት ልገዛእኹምላ ሰዓት ይፈላለዩ ዋግኡ ማለት እዩ። እቲ ሓሸዋ ግና ብጣዕሚ ቆንጆ ዝበሃል እዩ፣ ናይ ተንቤን እዩ። ብጣዕሚ ቆንጆ ዝበሃል ሓሸዋ እዩ። ክትገዝኡ ትደልዩ ከራኽበኩም ይኽእል እየ፣ ኣብ ከተማ መቐለ ዘለኹም ማለት እዩ። ክትሰርሑ ዘለኹም ከራኽበኩም ይኽእል እየ። ስለዚ ኣብ መጨረሻ ሓደ ነገር ክብለኩም ይደሊ፣ እሱ እውን እንታይ እዩ? መሬት ናይ ምግዛእ ጥርሑ ማለት እዩ፣ ወይ ዝተሰርሐ ገዛውቲ ክኾን ይኽእል እዩ። እትደልዩ ሰባት ማለት እዩ፣ ብዝደለኹሞ ብለለኩም ዓቕሚ ቅርሺ ማለት እዩ፣ ወይ ድማ ትደልይዎ ካሬ ወይ ድማ ኣብ ትደልይዎ ቦታ ማለት ክኾን ይኽእል እዩ። እቲ ብዓቕምኹም መሰረት ኸይድና ምስቶም ደላሎ ተራኺብና ማለት እዩ፣ ብዓቕምኹም መሰረት ክነራኽበኩም ንኽእል ኢና ማለት እዩ። ከምዚ ዓይነት ዝጀመርናዮ ስራሕ ስለለሎ ኣማራጭ ክኾነኩም፣ ሓደ ሓደ ግዜ ልቐርብ ናይ ኣብ ቲክቶክ ክኾን ይኽእል እዩ፣ ኣብ ዩቲዩብ ልቐርብ ገዛውቲ ብጣዕሚ ናይ ክባራት ገዛውቲ እዩ ልቐርብ ማለት እዩ። ኣብዚ ግና ናይ መሬት ጥርሑ ብዓቕምኽን ክኾን ይኽእል እዩ፣ ብዓቕምኹም ማለት እዩ። ናይ ምግዛእ ዕቅድ ተሃልይኩም ባዕልና ምስቶም ደላሎ ክንራኸበኩም ንኽእል ኢና ማለት እዩ። እታ ለላትኩም ገንዘብ ተጠቒምና ማለት እዩ። ብኣ ክንዲ ሃም ልኣክል ካሬ ኣብ ምንታይ ሃም ልኾነ ቦትኡ ዝርዝር ማለት እዩ ከቕርበልኩም ልብል ነገር ክነግረኩም ደልየ። ኣብ መጨረሻ ከምኡ ዓይነት ድሌት ሃልይኩም ስልከይ ኣብ ኮሜንት ከቕምጠልኩም እየ ታሕቲ፣ ደዊልኩም ብውሽጢ መስመር ኣናግሩኒ ማለት እዩ። ስለዚ ንሎማዓንቲ ነበረኒ ፕሮግራም እዚ ይመስል ማለት እዩ። ንዕለት 19 ወርሒ 3 2017 ዓመተ ምህረት ዘሎ ጸብጻብ ዋጋ እዚ ይመስል። ኣብ ቀጻሊ ቀርበልኩም እትደልይዎ ነገር ተሃልዩ ኣብ ኮሜንት ንገሩኒ። ላይክ ናገበርኩም፣ ብተወሳኺ እውን ሰብስክራይብ ናገበርኩም ፍቕርኩም ኣርእዩኒ ማለት እዩ። ናጋ ኣብ ተመሳሳሊ ሰዓት እስካብ ንራኸብ ሰላም ንዓኻትኩም ይኹን። ቻው።